ሚኒስትር ጉዳያት ወፃኢ ኤርትራ ዑስማን ሳልሕ ኣብ ግብፂ ምብጻሕ ይገብር ኣብ ዘለወሉ ግዜ ግብፂ ንቀይሕ ባሕሪ ከም ዘይንጸል ኣካል ሃገራዊ ድሕነታ ጌራ ከም እትርእዮን ምስትን ዓለማውን ንግዲ ኣገዳሲ መስመር ዝኾነ ካናል ስዌጽ ወይ መትረብ ስዌጽ ብምትእስሳር ድማ ኤርትራ ሓንቲ ካብተን ዝነውሐ ገማግም ባሕሪ ቀይሕ ባሕሪ ዘለወን ሃገራት ናይቲ ዞባ ከም ምዃና መጠን ግብፅን ንፀጥታን ምርግጋእን እቲ ከባቢ ወፈይቲ ከም ዘላ ማዕከናት ዜና ግብፂ ገሊፀን። ማዕከናት ዜና ግብፂ ነቲ ሚኒስትር ወፃኢ ጉዳያት ኤርትራ ናብ ግብፂ ዝገይርዎ ዘሎ ምብጻሕ ኣመልኪተን ዘርጊሕኖ ኣብ ዘለዋ ሰፊሕ ዝኾነ ጸብጻባት ብመንገዲ ሚኒስትራት ወፃኢ ጉዳያትን ገይረን ኤርትራን ግብፅን ኣብዚ ናይ ሕጂ ምብጻሕ ዝኾነ ይኹን መጻኢ ንፀጥታ ቀይሕ ባሕሪ ብዝምልከት ከግበር ዝኽእል ስምዓት ኣብ ድሌታት ናይ ደገ ሓይልታት ዝምርኮስ ዘይኮነስ ኣብ መንጎ ሃገራት ገማግም ባሕሪ ቀይሕ ባሕሪ ኣብ ምርድዳእ ዝተመርኮሰ ክኸውን ኣለዎ ብምባል ስምዕ በፂሐን ምህላወን ተገሊጹ። እቲ ግብፅን ኤርትራን ተሰማሚዕናሉ ዘለዋ ድማ ኣብ ጉዳይ ቀይሕ ባሕሪ ምስቲ ባሕሪ ዘይዳዋባ ሃገራት ኢደን ከየእትዋ ዝብል ምርድዳእ ኮይኑ ብተወሳኺ ኣብ ቀርኒ ኣፍሪቃ ዝረአ ዘሎ ምዕባለታት ከምኡውን ኣብ ሱዳንን ሶማልያን ዘጋጠመ ግጭታት ኣመልኪተን ክልቲአን ሃገራት ኣብ ምርድዳእ በፂሐን ምህላወን ተገሊጹ። ብመምርሒታት ፕሬዝደንት ግብፂ ዓብዱልፈታሕ አልሲሲ ነዚ ምስ ኤርትራ ዝግበር ዘሎ ስምዓት ዝመርሕ ዘሎ ሚኒስትር ወፃኢ ጉዳያት ግብፂ በድር ዓብደልዓጢ ናይ ቀርኒ ኣፍሪቃ ምርግጋእ ምስ ሃገራዊ ድሕነት ግብፂ ቀጥታዊ ምትእስሳር ኣለዎ ድሕሪ ምባል ግብፂ ንሉዓላውነት ግዝኣታዊ ሓድነትን ሃገራት ናይቲ ዞባ ንምዕቃብ እትገብሮ ደገፍ ክቕፅል ምዃኑ ከረጋግጽ እንከሎ ንዞባዊ ምርግጋእ ከዳኽም ዝኽእል ዝኾነ ይኹን ናይ ደገ ስጉምቲ ድማ ግብፂ ከም እትነጽጎን ስጉምቲ ከም እትወስደሉን እውን ገሊጹ። ኣብ ናይ ኤርትራ ጉዳይ ድማ ግብፂ ንሉዓላውነትን ግዝኣታዊ ሓድነትን ኤርትራ ከም እትደግፍ እዚ ሚኒስትር ወፃኢ ጉዳያት ከረጋግጽ እንከሎ ነቲ ኣብ መንጎ ክልቲአን ሃገራት እናማዕበለ ዝመጽእ ዘሎ ዝምድና ድማ ሓድሽ መጻኢ ዝኸፍት እዩ ብምባል ገሊጹ ኣሎ። እዚ ናይ ኤርትራን ግብፅን ሓድሽ ስምዓት ኣብ ቀይሕ ባሕርን ቀርኒ ኣፍሪቃን ጂኦፖለቲካዊ ውድድር እናሓየለ ኣብ ዝኸደሉ ዘሎ እዋን ዝካየድ ዘሎ ኮይኑ ዞባዊ ግጭታት ኣብ ልዕሊ መራኽብ ዝፍጸም መጥቃዕትን ንዓበየ ዝኸይድ ዘሎ ወተሃደራዊ ምውፋር ወፃኢ ሃገራትን ኣብ ፀጥታ ቀይሕ ባሕሪ ስክፍታታት ኣብ ዝዕብየሉ ዘሎ እዋን ድማ ኤርትራን ግብፅን ኣብ ጉዳይ ቀይሕ ባሕሪ ምቅራበን ዝዕብር ርክባት ዝገብራ ዘለዋ። የመን ዝርከብ ዕጡቅ ጉጅለ ሑቲ ብኢራን ንቀይሕ ባሕሪ ንኽዓጹ መልእኽቲ ተሰዲድዎ ኣሎ ዝብል ሓበሬታ ተዘርጊሑ ዝቐነየ ኮይኑ ሕጂ ድማ እቲ ዕጡቅ ጉጅለ መንገዲ ወሃቡ ቃሉ ገይሩ ዕላው ገይርዎ ኣብ ዘሎ መግለጺ ኣብ ልዕሊ ስዑድ ዓረብ ናይ ባሕሪ እገዳ ኣንቢሮ ምህላዎ ኣፍሊጡ። ወተሃደራዊ ወሃቢ ቃል እቲ ብኢራን ዝድገፍ ጉጅለ ኣብ ዝሃቦ መግለጺ እቲ ወሲድዎ ዘሎ ውሳነ ብቕጽበት ክጅምሮ ምዃኑ ብምግላጽ ስዑድ ዓረብ ኣብ ትሕቲ ቁፅር ሑቲ ካብ ዘሎ ሰሜናዊ ምዕራብ የመን ወደባትን ማዕረፈ ነፈርትን ብምዕጻው ስጉምቲ ብምውሳዳ እዚ ሕጂ ተወሲዱ ዘሎ ናይ ሑቲ ስጉምቲ ሕነ ምፍዳይ ምዃኑ ኣፍሊጡ። ብዛዕባ እቲ እገዳ ውሑድ ዝርዝር ሓበሬታ እኳ እንተሃበ ሓደ ላዕለዋይ በዓል ስልጣን ሑቲ ግን እዚ ሑቲ ኣብ ልዕሊ ስዑድ ዓረብ ኣንቢርዎ ዘሎ ናይ ባሕሪ እገዳ ነቲ ኣብ ደቡባዊ ኣፍ ደገ ቀይሕ ባሕሪ ዝርከብ መጻወቦ ባብኤል መንደብ ዝምልከት ከም ዝኾነን በቲ መጻወቦ ድማ መራኸብ ስዑድ ዓረብ ንኸይሓልፋ እቲ ዕጡቅ ጉጅለ ስጉምቲ ክወስድ ምዃኑ ኣፍሊጡ። ብዛዕባ እዚ ሑቲ ወሲድዎ ዘሎ ውሳነ ብሰብ መዚ ስዑድ ዓረብ ዝተዋህበ ቅጽበታዊ መልሲ የለን። ኣብ እዋን ኩናት ኣሜሪካን እስራኤልን ምስ ኢራን ስዑድ ዓረብ እትርከበን ገለ ሃገራት ወሽመጥ ዓረብ ተጥቃዕ ብምንባራ ቀይሕ ባሕሪ ካብ ስዑድ ዓረብ ንዝለኣኽ ነዳዲ ወሳኒ ኮይኑ ይጸኒሑ። እዚ ድማ መጻወቦ ሆርሙዝ ኣብ ወሽመጥ ዓረብ ብኣድማዒ መንገዲ ኢራን ድሕሪ ምዕጻዋ ዘጋጠመ እዩ ነይሩ። እዚ ሕጂ ኣብ መንጎ ሑቲን ስዑድ ዓረብን ዝረአ ዘሎ ጎንፂ ኣብ 2022 ኣብ መንጎ ክልቲአን ወገናት ድሕሪ ዝተገብረ ዘይወግዓዊ ምቁራጽ ተኹሲ እቲ ዝሓየለ ምዃኑ ይግለጽ። ሑቲ ከም ዝገልጾ ናብ ኣብሃ እትበሃል ኣብ ዶባት የመን እትርከብ ከተማ ስዑድ ዓረብ ኣብ ልዕሊ ማዕረፈ ነፈርታ ሚሳይላት ከም ዝወንጨፈ ዝገልጽ ኮይኑ እቲ መጥቃዕቲ ኸኣ ሕነ መፍዳይ ናይቲ ስዑድ ዓረብ ኣብ ልዕሊ ማዕረፈ ነፈርቲ ርእሰ ከተማ የመን ሰንዓ ዝገበረቶ ምዃኑ ሑቲ ዝገልጽ። መጻወቦ ሆርሙዝ ብኢራን ድሕሪ ምዕጻው ባብኤል መንደብ ኣገዳስነቱ እንዳዓበየ ዝመጽእ ኮይኑ በቲ መስመር ዝሓልፍ መጠን ነዳዲ ድማ 700 ካብቲ ዓለምና እትጥቀመሉ መጠን ነዳዲ ክኸውን ከም ዝኽኣለ እውን ይገልጽ። ዝፍለጥ ስዑድ ዓረብ መጻወቦ ሆርሙዝ ድሕሪ ምዕጻው 700 ካብቲ ንሰደድ እትቕርቦ ነዳዲ መንገዲ የንቡዕ እትበሃል ኣብ ቀይሕ ባሕሪ እትርከብ ወደባ ገይራ ንሰደድ ክትቅርቦ እያ ጸኒሓ። ፍልስጤማዊ ዕጡቅ ጉጅለ ሓማስ ንኸሊል ኣልሓያ ከም ቀንዲ መራሒኡ ገይሩ ከም ዝመረጸ ዕላው ገይሩ።
እቲ ወተሃደራዊ ክንፍ ኣብ ቃዛ ዲፕሎማስያዊ ክንፍ ድማ ኣብ ቀጠር ዝርከብ ዕጡቕ ጉጅለ ድሕሪ ቅትለት ያሕያ ኣስንዋር ብእስራኤል ንዝሓለፈ ከባቢ 2 ዓመታት መራሒ ከይመረፀ ይጸኒሑ። ይኹን እምበር ኸሊል ኣልሓያ ተደጋጋሚ ነቲ ጉጅለ ወኪሉ መግለጺታት ክህብን ዲፕሎማስያዊ ርክባትን ክገብር ዝጸንሐ ኮይኑ ሕጂ ድማ ነቲ ቀንዲ መላፍንቲ ያሕያ ኣልስንዋርን ናይ ቀደም መራሒ ሓማስ እስማዒል ሃንያን ዝነበረ ኸሊል ኣልሓያዮ ከም መራሒኡ ገይሩ መሪፅዎ ዘሎ። ከም ዝፍለጥ እዚ ሓማስ ሓድሽ መራሒኡ ገይሩ መሪፅዎ ዘሎ ኸሊል ኣልሓያ ኣብ ወርሒ መስከረም 2025 እስራኤል ንመራሕቲ ሓማስ ዕላማ ዝገበረ ኣብ ቀጠር ኣብ ዝገበረቶ መጥቃዕቲ ንስክላ ድሒንዮ። በቲ መጥቃዕቲ ግን ምስ ኸሊል ኣልሓያ ቅርበት ዝነበሮም 5 ኣባላት ሓማስን ወዱ ነዚ ሕጂ መራሒ ሓማስ ተመሪፅ ዘሎ ኸሊል ኣልሓያን ሂወቶም ሲኢኖም እዮም። ኸሊል ኣልሓያ ቅድሚ ሕጂ እውን ኣብ ቃዛ እንከሎ እስራኤል ንምቕታሉ ፈተነ ጌራ ዝነበረት ኮይና ኣብቲ ቀዳማይ ፈተነ ንሱ ድሒኑ 2 ደቁ ክቕተሉ እንከለዉ ኣብዚ ናይ ሕጂ ኩናት ቃዛ ድማ ራብዓይ ካብ ደቁ ከም ዝተቐተለ ይግለጽ። ሩስያ ኣብ ልዕሊ ናብ ከተማ ኦዴሳ ዩክሬን ተመርሕ ዝነበረት መርከብ ብዝፈጸመቶ መጥቃዕቲ 10 ሰባት ሂወቶም ሲኢኖም። ሓይሊ ኣየር ዩክሬን ከም ዝሓበሮ እታ ባንዴራ ጊኒ ቢሳው ዝነበራ መርከብ ትማሊ ሰንበት ብናይ ሩስያ ክሩዝ ሚሳይል ከም ዝተሃርመት ይገሊጹ። እቲ መጥቃዕቲ ድማ ባራ ዓሲዒቡ 10 ሰባት እዮም ሂወቶም ሲኢኖም ዘለዉ። ካብ ሰንበት ምሸት ጀሚሩ ድማ ኣብታ መርከብ ንዝነበሩ ባሕረኛታት ንምድሓን ስርሒት ሂወት ኣድሕን ይካየድ ከም ዘለውን በዓል መዚ ወደባት ባሕሪ ዩክሬን ሓቢሩ። ይኹን እምበር በቲ ሩስያ ዝፈጸመቶ መጥቃዕቲ 9 ኣብ መትና ዝነበሩ ባሕረኛታትን ሓደ ካብቶም ነታ መርከብ ዝመርሑ ዝነበሩ ካፒተናትን ሂወቶም ከም ዝሰኣኑ በዓል መዚ ወደባት ባሕሪ ዩክሬን ኣፍሊጡሎ። ኦዴሳ ኣብ ዝሓለፉ ሰሙናት ተኸታታሊ መጥቃዕትታት ናይ ሩስያ ዝተረኣየ ኮይኑ ኣብ ወርሒ ሐምለ ጥራይ ሩስያ ኣብ ልዕሊ እቲ ዞባ ብዝፈጸመቶ መጥቃዕቲ 28 ሰባት ከም ዝተቐተሉ ኣመሓዳሪ እቲ ዞባ ኦሌህ ኪፐር ገሊጹ እዩ። ሩስያ ኣብ ልዕሊ ኣብ ጸሊም ባሕሪ ዝጓዓዛ ናይ ጽዕነት መራኽብ እትገብሮ መጥቃዕቲ ኣዛይዳ እያ ዘላ። እዚ ከዓ ናብ ወደባት ዩክሬን ዝኣትዋ መራኽብ ንምዕጋት ካብ ዝብል መደብ ከም ዝኾነ እውን ተንተንቲ ይገልጹ። መብዛሕትአን እተን ናብ ዩክሬን ዘምርሓ መራኽብ ናይ ወፃኢ ሃገራት ባንዴራ ዘንበልብላ ኮይነን ካብ ዩክሬን ንሰደድ ዝቕረብ ንብረት ሰቒለን ናብ ሃገራተን ከምርሓ ዝመጻየን። ሩስያ ንጸሊም ባሕሪ ሙሉእ በሙሉእ ብምዕጻው ንዩክሬን ብኣፍ ደገ ባሕሪ ዝኣቱ ንብረት ወይ ዝወፅእ ንብረት ከይህሉ እትደሊ እኳ እንተኾነት ዩክሬን ግን ነቲ ኣብቲ ከባቢ ዝርከብ ሓይሊ ባሕሪ ሩስያ ብተደጋጋሚ ብሰብ ኣልቦ ነፈርቲ ክተጥቅዖ ብምኽኣላ ሩስያ ክሳብ ሕጂ ንኣፍ ደገ ባሕሪ ጸሊም ባሕሪ ዩክሬን ክትቆጻጸሮ ኾነ ክትዓጽዎ ኣይከኣለትን ኣላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።